Hello everyone, this is English with Afe YouTube channel. ሰላማት፣ እዚ English with Afe YouTube channel እዩ። ሎማዓንቲ I bring you a very beautiful English basic vocabularies. ንዓኻትኩም ልገራርም ናይ እንግሊዝኛ ቮካብላሪ ሒዘልኩም መፅእ ኣለኹ። Can you please follow my lecture attentively? እስቲ ብደንቢ ክንሪአን ኢና ኣብዚኣ ዘለዋ ቃላት። And then after knowing this, we are going to make a sentence. እዘን ቃላት እዚአን እንተፈሊጥናየን ሙሉእ ሓሳብ ምስራሕ ክንጅምር ኢና። መጀመርያ ወይ ደሞ ፈለማ እስቲ ኣቕልል ኣቢልና ምንጻግ እንታይ እዩ ዝበሃል? ምንጻግ ሪፊዩዝ ዝበሃል። ሪፊዩዝ፣ ሪፊዩዝ፣ ሪፊዩዝ ማለት ምንጻግ ማለት እዩ። ሪፊዩዝ። ሄይ ከም ኦን፣ ንምንታይ ደኣ እቲ ዝሃብኩኻ ዶክሜንት ነጺግካዮ? ወይ ደሞ ንምንታይ ደኣ እቲ ዝሓተትኩኻ ሓሳብ ነጺግካዮ? ንምንታይ ደኣ እቲ ዝነገርኩኻ ነገር ነጺግካዮ? ኩሉ ነገር ክንብል ኢና ማለት እዩ። We are going to see it in a sentence form. ኣብዚኣ ድማ ሙሉእ ሓሳብ ከመይ ከም ዝንሃንጾ ክንርኢ ስለ ዝኾንና ማለት እዩ። Second, it's just ምዝንናይ፣ ፍትሕ ምባል ምዝንናይ። ዋው፣ ሎማዓንቲ እስቲ በቃ ፍትሕ ንበል። ሪላክስ ይበሃል። ሪላክስ፣ ሪላክስ፣ ሪላክስ ምንስ ፈታ ምባል ማለት እዩ፣ ምዝንናይ ማለት እዩ፣ ፍትሕ ምባል ማለት እዩ። Alright, okay. What about ምምላስ? ዝኾነ ነገር ንሓደ ሰብ ዝኾነ ነገር ትህብዎ ኢኹም እና መልሶ ክትብልዎ ተደሊኹም እንታይ ኢኹም ትብሉ? መልሶ ካም፣ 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 ካም? Do we say ካም? No. Give me, give me, no. So what? Return ንብል። Return, return, return ምንስ ምምላስ ማለት እዩ። Return ምንስ ምምላስ ማለት እዩ። What about ሕጊ እንታይ እዩ ዝበሃል? ሕጊ መቸስ ሕጊ ክበሃል ተሎ ህንዲ ግዛዕ ዝኾኑ ሞደሻ ሒዞም ኣብ ቤት ፍርዲ ክውዕዎ ተለዉ ናብ ሕልናኹም መጣ። ሕጊ ምንስ ሩል። ኦኬ፣ ሩል፣ ሩል፣ ሕጊ። After that we can say ምምራፅ እንታይ እዩ? ምምራፅ፣ ምምራፅ፣ ምምራፅ። ተምሃሮ ኮንኩም ምረፅ ፈተና መፂኩም ነይሩ እዩ። ወይ ከዓ ኣብ ናይ ስደተኛ ካምፕ መዕቆቢ ካምፕ እንተሊኹም ደሞ ሪፊጂ ካምፕ እንተሊኹም ናበይ ትመርፅ? ናብ ኣውሮፓ ዶ ናብ ጀርመን? I mean ኣውሮፓ ዘለዋ ሃገራት ናብ ጀርመን ዶ ናብ ጥልያን ዶ ናብ ስፔን ዶ? እንታይ ይበሃል ምምራፅ? ኣሃ፣ select or choose ዝበሃል። Thank you very much. Choose or select። ጎበዛት፣ ሓሪፍ ሒዝኩምን ኣለኹም። Or what about እሺ ሰሌክት ዝገበርኩምዎ ሃገር መሪፅኩም ተቐባልነት ረኺብኩም እንታይ ይገብርኹም? ይቕበልኹም። ምቕባል እንታይ ዝበሃል? ካም፣ ካም፣ get in፣ insert፣ ሪሲቭ ንብል ማለት እዩ። ሪሲቭ፣ ሪሲቭ ምቕባል ማለት ሪሲቭ ክኸውን ማለት እዩ። ኦኬ፣ ኦ ማይ ጋሽ። እሺ ምቕባል፣ እቲ ክቕበልኹም ዝበሉ ድርጅት ንፅባሕ ኢኹም ክትፈልጡ ወይ ድሕሪ ፅባሕ እዮም ከፍልጥኹም ናበይ ከም ዝበፅሐኩም። እንታይ ክኾን ዝኾነ ሰብ ይጭነቕ። ኦ ማይ ጋሽ፣ ኦ sometime። Alright፣ እንታይ ይበሃል? ወይ ደሞ እንታይ ትኾኑ? ወሪድ ትኾኑ ማለት እዩ። ወሪድ፣ ወሪ ማለት ምጭናቕ ማለት እያ ትኸውን ኣላ። ወሪ ምጭናቕ ማለት እዩ። ኦኬ፣ after that what about ቃል ኪዳን? እሺ ተጨኒቅኩም ምናምን ኣምላኸይ በቃ በጃኻ በቃ ኣነ ዝደልያ ካናዳ ምእታው እዩ or ኣነ ዝደልያ ኣሜሪካ ምእታው እዩ። ኦኬ ጋድ ፕሊዝ፣ ኣነ ቃል ኪዳን ኣተልኻ፣ ኣነ ቃል ኣቲ፣ I promise፣ promise፣ promise። ናይስ፣ ፕሮሚስ ንብል። After that ናይ መጨረሻ ክልተ ቃል ከነግረኩም or ያ ድራግ። እንታይ ድራግ? ድራግ ጋንጃ፣ ሲጋሬት፣ ሓሽሽ። It's not. Drug is not only that. ድራግ መድሓኒት እውን ድራግ ይበሃል እዩ። የስ፣ ምስሓብ ምጉታት እውን ድራግ ይበሃል እዩ። ድራግ ናይ ስፔሊንግ ኣፈላላይ ዘለዎ። ድራግ ሚንስ ምጉታት ማለት እዩ። እቲ ወንበር ስሒብካ ከፈል ክንብል እንተደሊና ከመይ ከም ዝንብል ብእንግሊዝኛ ክንሪኦም ኢና ማለት እዩ። ፈለማ ሪቫይዝ ክገብረልኩም እስቲ። የስ፣ ሪፊዩዝ ማለት ምንጻግ ማለት እዩ። ሪላክስ ሚንስ ምዝንናይ ማለት እዩ። ሪተርን ማለት ምምላስ ማለት እዩ። ሩል ማለት ሕጊ ማለት እዩ። ሰሌክት ማለት ምምራፅ ማለት እዩ። ሪሲቭ ማለት ድማ ምቕባል ማለት እዩ። ሪሲቭ ሚንስ ምቕባል። ኣፍተር ዛት ወሪ ሚንስ ምጭናቕ፣ ፕሮሚስ ሚንስ ቃል ኪዳን ማለት እዩ። ድራግ ሚንስ ምጉታት ወይ ከዓ ምስሓብ ማለት እዩ። Thank you very much. This is Oxford English with Afe. Subscribe, share, like እናገበርና ናይዚ ቻነል እዚ ቤተሰብ ንኹን ማለት እዩ። ዓለም ብዓለማ ኣቤት፣ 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 ኣቤት። English with ኣፌ ዝበሃል ዩቲዩብ ቻነል ኣሎ። ኩለና ሰብስክራይብ ንግበር ከም ዝብሉ እስቲ ንግበሮ። እዘን ቃላት እዚአን ብምሉእ ሓሳብ ኣብዚ ንርአየን። ብምሉእ ሓሳብ ክንሪአን ስለ ዝኾንና ድማ ድሕሪ ዝተወሰነ ሞመንት ክምለሰኩም እየ። Hello everyone, I come back. ተመሊሰ ኣለኹ። ኦኬ፣ ሶ ናይ ፈለማ ቃል ሪፊውዝ ትኸውን ኣላ ማለት እዩ። ሪፊውዝ። ኦኬ፣ ሪፊውዝድ። እሺ፣ ንዝኾነት ጓል ተንስተይቲ ወይ ደሞ ዝኾነት ጓል ተንስተይቲ ደሞ ንዓኻ እስቲ ክጋብዘካ ኢላትካ ነይራ። ኦኬ፣ ኖ ኢልካያ። ሶ ንዕሩኽታ ሪፖርት ክትገብር ከላ he refused the invitation ትብል ማለት እዩ። He refused the invitation. He refused the invitation. He refused the invitation. Yes, he refused the invitation. ኣይዞኻ፣ ሪፊውዝድ ማለት ምንጻግ ማለት እዩ። ሓዝ፣ he refused ተልኻ ያው ነጺግዎ ማለት እዩ። He refused the invitation እንተልና እቲ ግብዣ ነጺግዎ ኣሎ ማለት እዩ። Number 2, relax. Relax means ፍትሕ ምባል፣ ምዝንናይ ማለት እዩ። ንሕና እስቲ ፈታ ንበል። Let us relax ይበሃል። Let us relax. Let us relax. Let us relax እንተልና ያው እስቲ ንዝናነ ንሕና ማለት እዩ። Let us relax means ንሕና ንዝናነ። Let us relax. Relax means ምዝንናይ ኢልና ኢና ደጋጊምና ማለት እዩ። ኦኬ፣ ሪተርን ማለት ምምላስ ማለት እዩ። ተርን ማለት ምዕጻፍ ማለት እዩ። ሪ ማለት እንደገና፣ እንደገና ምዕጻፍ፣ means ምምላስ ማለት እዩ። ሪተርን። For example፣ እስቲ ንሓደ ሰብ ላፕቶፕ ትህዎ እሞ ወይ ደሞ ዝኾነ ንብረት ትህዎ፣ በጃኻ ድሕሪ 2 መዓልቲ መልሰለይ ክትብልዎ እንተደሊኹም እንታይ ኢኹም ትብልዎ? Return after 2 days. Thank you very much. Return after 2 days. Good. Return after 2 days. ድሕሪ 2 መዓልቲ መልሶ። ንመን እዩ ክምለስ? እቲ ንብረት። እቲ ንብረት እንታይ እዩ? ህይወት የብሉን። So return it after 2 days ንብል። Return after 2 days እንተኢልኩም ድሕሪ 2 መዓልቲ ተመለሰ ይኸውን ኣሎ ማለት እዩ። Yeah, so እስኹም ዝደለኹምዎ ግን return it after 2 days ይኸውን ኣሎ ማለት እዩ። Okay, so let's go guys. ሩል ማለት ሕጊ ማለት እዩ። ሩል means ሕጊ። For example፣ ውላድኩም ኣብ ዝኾነ ቤት ትምህርቲ ተምህርዎ እሞ እቲ ቤት ትምህርቲ ብጣዕሚ፣ ብጣዕሚ፣ ብጣዕሚ ሲሪየስ ዝኾነ ወይ ደሞ ጥብቕ ዝበለ ሕጊ እዩ ዘለዎ። So the school ስትሪክት ዝኾነ ሕጊ ኣለዎ። The school፣ yeah, the school፣ እሺ፣ restrict፣ the school restrict rule. Yes. Okay. Yes, the school dash restrict rule. ኣብዚኣ እስቲ ንመለያ ኩለና። The school፣ ርግፀኛ እየ ዝበዝሕ ተኸታታሊየይ is ከም ዝበላ፣ is ከም ዝበላ። The school is restrict rule እንተልና ሙሉእ ሓሳብ ኣይሰርሐናን። ኣለዎ ምህላው have ወይ ከዓ has እዩ ዝበሃል። እዚ ድማ ኣብ ዝሓለፈ ትምህርተይ ስለ ዘምህርክዎ ተመሊስካ ረእዮ ኢኻ። Have ኣበይ ንጥቀም፣ has ኣበይ ንጥቀም። But ንኸዚ ግን has ዝብል ቃል ንጠቐም። The school has restrict rule. Alright, okay. So after that, select እንተኾይኑ ምምራፅ እዩ። For example, select it፣ ምረፆ። Select it. Select it means ምረፆ፣ ምረፆ። Select it means ምረፆ። What about receive? Receive means ምቕባል። For example፣ ኣነ ካብ ሓለቓይ መልእኽቲ ተቐቢለ። I received message from my boss. I received message from boss or from my boss, from my boss. Worry means ምግዳስ ወይ ደሞ ምጭናቕ። ኣይትጨነቕ። Thank you very much. ኣይትጨነቕ። Don't worry. Thank you. Don't worry. Don't worry. ኣይትጨነቕ ማለት እዩ። Promise means ቃል። For example, I promise you. ኣነ ቃል ይኣትየልካ። I promise you. I promise or simply I promise ክንብል ንኽእል ኢና ማለት እዩ። Drag means ደሞ ምጉታት። Drag the chair ንብል። እቲ ወንበር ጉተቶ። Drag the chair means እቲ ወንበር ጉተቶ ማለት እዩ፣ ወይ ደሞ ሰሓቦ። Drag the chair and sit እንተልክሞ እቲ ወንበር ስሓቦ እሞ ካብኡ ተቐመጥ ማለት እዩ። Alright, okay. Again, this is English with Afe YouTube channel. Subscribe, like, share ብምግባር ኣባላት እዚ ስድራ ንኹን። Okay? Thank you very much. Summarize ክገብረልኩም ትምህርተይ ኣጠቓሊለ ክውድእ። Refuse ማለት ምንጻግ። He refused the invitation እንተልና እቲ ግብዣ ነጺግዎ። Let us relax እንተልና ንሕና ንዝናነ ማለት እዩ። Or return it after 2 days እንተልኩም ድሕር 2 መዓልቲ መልሶ ማለት እዩ። Or the school has restrict rule እንተልኩም እቲ ቤት ትምህርቲ ጥቡቕ ዝኾነ ሕጊ ኣለዎ ማለት እዩ። If you say select it ምረጾ ማለት እዩ። ምረጾ። And I received message from boss or I received message from my boss እንተልኩም ካብ ሓለቓይ መልእኽቲ ተቐቢለ ኣለኹ ማለት እዩ። Do not worry ኣይትገደስ ኣይትጨነቕ ማለት እዩ። I promise is ኣነ ቃል ኣትየ ኣለኹ። And drag the chair means እቲ ወንበር ሰሓቦ። Thank you very much. This is Oxford English with Afe YouTube channel.